سلام زخبركم تغتاتلتنا كما يتعلم باركسنا الساعة زينا تحيزة متزكم اللخو مجم مرتاقن استزينا أسمرا ماراتون كلتشن 24 سنبت شعات سنة أبقى ندقورنا أسمرا كايديوم ما رابعين كبيدنا يتتنقع دول يسمع له أبسمين كندر حيلتات تقرأي فتزيمو بستبها لمتكعتي سوا تقتلهم إسرائيل أبزر زراب لأله سنة تحسد فتزمو التادرات أتيان كالوتن زولو زينا تحسنا متزيناكم لنا سناي مكتتال أسمرا ماراتون كلتشان 24 سنبت شعات سنة بكن دقورنا تاسمرا كايديوم أبزنا لهم عمتو ددر كاوش تاقر كاف سلسة زباتات معكل دوبن كاش باركان كمون كام منستر مكال خالن ناولك أتليتاتن كساتفو مخانم كافاكراو فيدرشن أتليتكس ترخ بحبريتا يرد زي كازي كاب كالوت هاقرات زمزو أتليتات سلزي ساتفو أقراو ملكي عيزي يزرلو زود الدر حاد أتليتات كاب أوغندا كينيان دوب بسوداننون كساتفو يوم بحفشة 58 أتليتات كوارادرو تثبيت كبار أسمرا ماراتون كاب بحت مسكرم تبقيسو ميستاس ميزان بارترستلي ميد إرترا كارن هوتيل بتحفات بريزيدنت بيت فردي زبا ماكل بيت مرت باركا بيت مرت غيح بحري بسيما فورم معسكر دن تطويو ناقف هاوس شدة سينما رما إرتل كورنا حارنا تابيلو أب بحت مسكرم كزا زميوم حانتو زرع شو عطا هيلومتر تشفن كوينا أتليتات شدوش تزوري هاقو يوم أبزور الدر سلست أكالا تفت أتليتات ويبيس ميكرس كم زلون كساب بشان شومون كيلومتر كوعزو مخانو منون تفليت اللهم مستمد برحكت مالتني 28 كيلومتر بحد ساعة 31 دقيقة نتودي أمخا نفس وقفهم شدش تشح نعفا كشلهم يوم نزود الدرس تعوت له أتليت دما شدش تشح $9 ويتيس شح نعفا كشلهم يوم كساب شات شاي زوزو بقدم تختل $14 كلت شح حد شح شمون تميتن شو $100 كشلهم مخانم تفليت اللهم زحلف عمد أتليتناهم إرمياس سنة عفن زود الدر بخلت ساعة 14 دقيقة نسان حالين قالتين تعويت لهم من برو يذكر زحلف ورحي بمانجرو أبدو بأفريقيا سسر علونا ماراتون وددر قادفو كبرون مع كاباب زناي سنبت صوتا كأتم خندما أفليت اللهم زخم ديلون قالو دقا أنستيو أتليتاتون 10 كيلومتر وددر كايدين عمي أولمبيكاوي أتليتات راهيل دانييل أولمبيكاوين أتليتات نازريت ولدون دلشوي تسفان سعرا معواتا يذكر بزيكا زي ناي بارا أولمبيك مالت ناي سنكولان ناي ويلشر وددرون أكالت علاتيوم زحلف عمد تسفاي والتخلى تدرس أرقاين درار أوبا مرمن عوتات كوينهم من برم يذكر ኣብ ሰሜን ጎንደር ሓይልታት ትግራይ ፈጺሞሞ ብዝተባሃለ መጥቃዕቲ ሰባት ተቐቲሎም ኣብ ክልል ኣምሓራ ዞባ ሰሜን ጎንደር ወረዳ ዓዲ ዓርቃይ ብዝተፈጸመ መጥቃዕቲ 15 ሰባት ከም ዝሞቱን ብዙሓት ኣባይቶ ከም ዝተቓጸሉን ነበርትን መምሕዳሪ ከባብን نبيبي حبيرهم بسولس 27 جنبوت 2016 عام تمرت جهز وقعتها ساعة 10 حدا أبدور دا قبيلة ألي ترى عشتان كاتوات صور استعد كوستو هلون كاف كل التقرأي ممزوم مستحبرن عطغات حيلتات كبير متكعتي كم زكايدو نبرت تزاريبهم بقدام والد باب بيلهم نبت مسكل التقرأي زداب كبابات يوم استبهل بامايت زكموت حيلتات تقرأي جزاوت خم زكاتولون تريد كم زمتن من محدارة ورده أفليت اللهم بيت صحفة سلامن ጸጥታን ግዚያዊ ምሕዳር ትግራይ በወገኑ ናብቲ መጥቃዕቲ ተፈጺሙ ዝተባሃለ ከባቢ ዝተገብረ ምንቅስቓስ የለን ብምባል ነትኽሲ ነጽግወሎም እቲ ተኽሲ ነበርቲ ደቂሶም ኣብ ዝነበሩሉ ሰዓታት ከም ዝጀመረ ንቢቢሲ ዝሓበረ ነባሪ እቲ ከባቢ ኣቶ ታለ ጥላሁን ካብ ንግሆ ሰዓት 5 ክሳብ ንግሆ ከባቢ ሰዓት 8 ፍርቓን ቅድሚ ቀትሪ ዝጸንሐ መጥቃዕቲ ከም ዝነበረ ገሊጹ መጥቃዕቲ ኣብ ዝተፈጸመሉ እዋን ጌርናዮ ዝነበርና ናይ ውሽጢ ስረና ተኸዲንና ናውፂና ዝበለ ካልእ ነባሪ ኣቶ ባቡ ጸጋይ በትመጥቃዕቲ 4 ኣባላት ስድሮ ከም ዝተቐትሉ ተዛሪቡ ኣብ ሓደ ገዛ 5 ኢና ነርና ከም ኣጋጣሚ አንጥራይ ተሪፈ ቶም ካልኦት ግን ሞይቶም መስራዓት ሒዞም እዮም ናብ ልዕሊና ተኪሶም ንዓይ ሞይቱ ኢሎም ገዲፎም ንኸይዶም ብፍቓድ ፈጣሪ ድሕነ يبلت نباري أبو حقوق بتيت سلستار مخابرنا بسبيتال كيدو حكمنا 5 تقبرلو وسيخ قليزهم أبتمت قاعد 10 حموشة سبات كم استقاط لمرأين BBC زحبر خالقنا عين مسكر بوغانو أدم 10 تشدشن 10 تشعات تنزمو الوكل التدقى حفتو كم استقاطلون تزاريبو كالوت نقطرتهم تقاتلهم استبهلو سبات زرقاقات نباري سلسته تحت أدمان زركبهم حيالو سبات بسن كبار عن تغزن كم زموتو أرديو هزانا تحويس 15 سبات كم استقاتلو رئي زبل أتنا باربت متقعت أقرو أبكل التوتات 5 غسلة
ጠቂሱ ኣማሓዳር ወረዳ ዓዲ ኣርቃይ ኣቶ ሚልዮን ታደሰ ንቢቢሲ ኣብ ዝሃቦም መብርሂ በቲ መጥቃዕቲ ተቐቲሎም ቀብሮም ዝተፈጸመ ሰባት 8 ምዃኖም ኣረጋጊጹ ካብቶም ዝሞቱ 8 ሰባት እቶም 6 ንጹሃት ነበርቲ ምዃኖም ብምሕባር ድማ 2 ኻባቶም ኣባላት ናይቲ ኸባቢ ምልሻ ምዃኖም ገሊጹ ቀዳማይ ደረጃ ሆስፒታል ወልቃይት ንቢቢሲ ኣብ ዝሃቦ ሓበሬታ ምስቲ መጥቃዕቲ ብዝተሓዝ ዝቆሰሉ 3 ነበርቲ ናብ ሆስፒታል ምእታዎም ኣረጋጊጹሎም ወኪልቲ ሆስፒታል ኣቶ ዮናስ ካሳሁን 2 ሰባት ኣብ እግሮም ሓደ ድማ ኣብ ሕቖ ብጥይት ከም ዝተሃርመን ናይ ክልቲኦም ከቢድ ጉድኣት ከም ዝኾነን ኣረዲኡ ድምፂ ጠያይ ተሰሚዑ ካብ ገጹ ከም ዝወፀ ዝዛረብ ኣቶ ወንድሙ ዝተባህለ ነባሪ ምልሻ ብምዃኑ ምስቶም መጥቃዕቲ ዝፈጸሙ ኣካላት ኣብ ዝተኻየደ ምልውዋጥ ተኽሲ ተሳቲፈ ኢሎም ሽዑም ዝነበሩን ይሽተሓው ከም ዝተቐትለ ብምሕባር ከዓ ንመጠነቲ ጉዳት ከቢድ ክብል ገሊጹ ቦምባ ጉዳት ኣውሪዱ ዱሽቃ ስናይፐርን ብሬንን ነይርዎም ካብ ርሑቕ እናተኮሱ እዮም ጉድኣት ኣውሪዶም ይብል ዘይሓዝዎ ኣፅዋር ኣይነበሮምን ብምባል ኣብቲ መጥቃዕቲ ቦምባታት ከም ዝተደርበዩ ዝተዛረበ ካልእ ነባር ድማ 8 ገዛውቲ ክቃጸሉ ከም ዝረኣየ ገሊጹ ፈጻሚ መጥቃዕቲ እቶም ካብ ትግራይ ዝመጹ ሓይልታት ዝተባህሉ ዕጡቓት ነቲ መጥቃዕቲ ድሕሪ ምፍጻሞም ካብቲ ኸባቢ ኣብ ዝወጸሉ 3 ሰባት ከም ዝወሰዱን 500 ከብቲ ከም ዝዘመቱን ቢቢሲ ዘዘራረቦም ነበርቲ ሓቢሮም እቶም መጥቃዕቲ ፈጸሙ ሓይልታት ሕውስውስ ዝበለ ክዳን ተኸዲኖም ምንባሮም ዘመልከተ ሓደ ነባሪ ኩሎም ወታደራዊ ክዳን ከም ዘይተኸድኑ ተዛሪቡ ኣማሓዳርቲ ወረዳ ኣብ ከባቢ ገዳም ዋልድባ ዝንቀሳቐሱ ሓይልታት ትግራይ ንዝበሎም ዕጡቓት ተሓተቲ ብምግባር ቅድሚ ሕጂ እውን ናብቲ ኸባቢ ሰሊኾም ይኣትዉ እኳ እንተነበሩ መጥቃዕቲ ግን ይፍጽሙ ይነበሩን ኢሉ ሓይልታት ትግራይ ምዃኖም ብኸመይ ክፈልጡ ከም ዝኽኣሉ ቢቢሲ ዝተሓተቱ ነበርቲ በቲ ዝዛረብዎ ቋንቋ ከም ዘለለይዎምን ኣብ ዝተፈላለዩ እዋናት ምትንኻፋት ክፍጽሙ ከም ዝጸንሑን ገሊጾም ኣማሓዳር ወረዳ ዓዲ ኣርቃይ ኣቶ ሚልዮንን ፈጸምቲ መጥቃዕቲ ዕጡቓት ህወሓት እዮም ክብል ከሲሱ በጽሕፈት ሰላምን ጸጥታን ጊዜያዊ ምሕዳር ትግራይ ግን ንቢቢሲ ኣብ ዝሃቦ ሓበሬታ እቲ መጥቃዕቲ ብሓይልታት ትግራይ ከም ዝተፈጸመ ብምሕባር ነቲ ኸሲ ነጺጎሎ በዓል ሞያ እቲ ቤት ጽሕፈት ኣቶ ኣማረ ሃይለ ክሳብ ሕጂ ኣብቲ ኸባቢ ዝኾነ ምንቅስቓስ ኣይገበርናን ብምባል ሓይልታት ትግራይ ኣብቲ መጥቃዕቲ ተሳትፎ ከም ዘይነበሮ ተዛሪቦም ነቶም ኣካታዕቲ ዝበሃሉ ኸባቢታት ብጎንፂ ናይ መሓዝ ድሌት የብልናን እውን ክብል ወሲኹ ገሊጹ ወረዳ ዓዲ ኣርቃይ ምስቶም ንኽልላት ትግራይን ኣምሓራን ዘሰሓቡ ኸባቢታት ወልቃይትን ጸለምትን ዝደዋብዩ ኣማሓዳሪቲ ወረዳ ኣቶ ሚልዮን እቲ ኸባቢ ነቶም ክልላት ኣምሓራን ትግራይን ዝሰሓበሎም ከባቢታት ንምሓዝ ዝሕግዝ ስትራቴጂካዊ ብምዃኑ መጥቃዕቲ ከም ዝተፈጸመ ግምት ሂቦም ነዚ ብዝምልከት መልሲ ዝሃበ ኣቶ ኣማረ ካብ ቤት ጽሕፈት ጸጥታ ትግራይ ግን ኣብ መንጎት ንሕና ሕጂ ዘለናሉ ቦታን ዝግለጽ ዘሎ ከባቢን ሰፊሕ ርሕቀት እዩ ዘሎ ብቐጥታ ዝዳወቡ ከባቢ እውን ኣይኮኑን ክብል ነቲ መጥቃዕቲ ከም ዘይፈጸሙ ደጋጊሙ ዓቢሮም ጸገማት ብዘይ ግጭት ክንፈትሕ ኢና ንሓስብ እምበር ናብ ግጭት ክንኣቱ ሓሳብ የብልናን ድማ ኢሉ ጊዜያዊ ምሕዳር ትግራይ ኣብ መወዳእታ ወርሒ ሚያዝያ 2024 ናብ ዘውፅኦ መግለጺ ድሕሪ እቲ ኩናት ብወገን ክልል ኣምሓራ ምሕዳራዊ መሓውር ተዘርጊሕሎም ናብቲ ክልል ዝተጠርነፉ ከባቢታት ትግራይ ክሳብ 30 ሰነ ክምለሱ ምዃኖም ምሕባሩ ይዝከር ምዕራባውያን ከቢድ ናይ ተጠንቀቕ ደወል የስምዑ ሚኒስተር ምክልኻል ጀርመን ቦሪስ ፒስቶሪየስ ፕሬዚደንት ሩስያ ቭላድሚር ፑቲን ኩናት ኣብ ዩክሬን ደው ክብል ኢልና ክንኣምን የብልናን ክብል ገሊጹ ሚስተር ቦሪስ ፒስቶሪየስ ኣስዒቡ ነቲ ሩስያ ከም ዘላ ተሓስቦ ኔቶ ሓይሉ ንምድልዳል 75,000 ተወሳኺ ሰራዊት ከም ዘድሊ ሓቢሩ ቦሪስ ፒስቶሪየስ ጀርመን ን2029 ኣንጻር ሩስያ ንኩናት ድልውቲ ኮይና ክትጸንሕ ብረቡዕ ንፓርላማ ሃገሩ ኣተሓሳሲቡሎ እዚ ናይ ቦሪስ መደብ ንብዙሓት ሃገራት ኤውሮጳ ፍርሕን ስጋትን ኣእትዩለን ከም ዘሎ ተፈሊጡሎም ባጀት ምክልኻል ጀርመን ካብ 2022 ኩናት ዩክሬን ምጅማሩ ስዒቡ ሓያል ኣዘራረባ ኣርስቲ ኮይኑሎ መንግስቲ ጀርመን ባጀት ሚኒስትሪ ምክልኻል ካብ 52 ቢልዮን ዩሮ ብ6.7 ቢልዮን ኣብ 2025 ክዓቢ ንዘቕረቦ ጠለብ ሚኒስትሪ ፋይናንስ ስኮልስ ክነጽጎ ከሎ ሚኒስትሪ ምክልኻል ቦሪስ ግን ደጊፍዎ እዩ ሚኒስተር ቦሪስ ባጀት ምውሳኽ ፍትሐ ይምዘን እዩ ሃገራዊ ክተት ክእወጅ ኣለዎ ክብል ተዛሪቡ ክሳብ ሕጂ ብድሌት ሰራዊት ንምምልማል ዝተገብረ ጻዕሪ ውፅኢት የምፀን ክብል ድማ ሓቢሩ በዚ መሰረት ጀርመን ንዓመት 10,000 ንጡፍ ሰራዊት ብግዴታ ክትዕስክር መደብ ወፂሎም እዚ ብዙሕ ክውስኽ ምስ ኩነታት ሓይሊ ሩስያ ክውስኽ ከም ዝኽእልን እውን ተጠቒሱሎ ብዙሕ ሰራዊት ጀርመን ኣብ ዝሕጂ እዋን 180,000 ምስ 100,000 ሲቪል ሰራሕተኛታት ዝሓቖፈ እዩ ጀርመን ኣብ 2022 ባጀት ንሚኒስትሪ ምክልኻል 100 ቢልዮን ሰሊዓ ምንባራን እቲ ባጀት ስለዝተወድአ ድማ የሰሓብ ኣሎ ሃገራት ኤውሮጳ ንሓይሊ ሩስያ ንምምካት ብኔቶ ክምከት ከም ዘይክእልን ግዱድ ዕስክርና ወይ ክተት ቀዳማይ ምርጫ ምዃኑ ኩለን ሃገራት ተሰማሚዐን ኣለዋ
እስራኤል ኣብ ዝርዝር ኣብ ልዕሊ ህጻናት ድሕሰት ዝፍጽሙ ወተሃደራት ኣትያም ሕብራት ሃገራት ንሰራዊት እስራኤል ኣብ ዝሓለፈ ዓመት ኣብ ዝርዝር ንህጻናት ክከላኸሉ ዘይከኣሉ ገበነኛታት ከም ዘስፈሮ ኣምባሳደር እስራኤል ኣብ ሕብራት ሃገራት ገሊጹ። ብዛዕባ እቲ ውሳኔ ብዓርቢ ከም ዝተነገሮ ዝገለጸ ጊላድ ኤርዳን ነቲ ውሳኔ ዘሕፍር ክብል ነጺግዎ። ሚኒስተር ጉዳያት ወጻኢ እስራኤል ካትስ እዚ ውሳኔ እስራኤል ምስ ሕብራት ሃገራት ኣብ ዝህልዋ ዝምድና ሳዕቤን ክህልዎ እዩ ኢሉ ወሃብ ቃል ፕሬዚደንት ፍልስጤም እቲ ውሳኔ እስራኤል በቲ ገበናት ኢሉ ዝገለጾ ክትሕተት ሓደ ስጉም እዩ ክብል ንማዕከን ዜና ሮይተርስ ተዛሪቦም። እስራኤል ኣብ ጋዛ አንጻር ሓማስ ኣብ ዘካየደቶ ወታደራዊ ወፍሪ ብኣሽሓት ዝቑጸሩ ህጻናት ክሞቱ እንከለዉ ካልኦት ኣሽሓት ድማ ንሰብኣዊ ሓገዝ ተቃልዮም ኣለዉ። እቲ ብዋና ጸሓፊ ዝቐርብ ዓመታዊ ዝርዝር ጎንፂ ኣብ ዘለዎም ከባቢታት ዝርከቡ ህጻናት ምቕታል ሓገዝን ምርካብ ምክልኻልን ኣብያተ ትምህርትን ሆስፒታልን ዕላማ ምግባርን ዝሽፍን እዩ። እዚ ድማ ኣብ መጻኢ ሰሙን ናብ ባይቶ ጸጥታ ሕብራት ሃገራት ክቐርብ እዩ። እንተኾነ ሰራዊት እስራኤል ኣይናይ ጥሕሰት ይፍጽም ከም ዘሎ ብንጹር ኣይተሓበረን ዘሎ። ሓማስን ፍልስጤም እስላማዊ ጅሃድን ኣብቲ ዝርዝር ክኣትዉ ምዃኖም ጸብጻባት ሓቢሮም። ቀዳማይ ሚኒስተር ቤንያሚን ኔታንያሁ ሰራዊት እስራኤል ኣብ ዓለም እቲ ዝበለጸ ሞራላዊ ሰራዊት ምዃኑ ብምግላጽ ሕብራት ሃገራት በቲ ውሳኔ ነብሱ ኣብ ዝርዝር ጸሊም ታሪኽ ኣትዩሎ ክብል ነቒፉ። ሓማስ ዝሓለፈ ዓመት ወርሒ ጥቅምቲ ኣብ ልዕሊ ደቡብ እስራኤል ድሕሪ ዝፈጸመ መጥቃዕቲ እስራኤል ኣብ ልዕሊ ጋዛ ወተሃደራዊ ስጉምቲ ክትወስድ ከም ዝጀመረት ይፍለጥ። በቲ ሓማስ ዝፈጸመ መጥቃዕቲ 38 ህጻናት ዝርከቦም ዋስታት 200 ሰባት ከም ዝተቐትሉን 42 ህጻናት ዝርከቦም 252 ሰባት ጆሆ ከም ዝተታሕዙን ሃገራዊ ቤት ምኽሪ ህጻናት እስራኤል ሓቢሩሎም። ብሓማስ ዝመሓደር ሚኒስትሪ ጥዕና ጋዛ እቲ ኩናት ካብ ዝጅመር ንድሓር 36731 ሰባት ብደብዳብን ብምድራዊ መጥቃዕትን እስራኤል ከም ዝተቐትሉ ገሊጹሎም። ኣብ ዝሓለፈ ወርሒ ሕብራት ሃገራት ኣብቲ ኩናት ብውሕዱ 7797 ህጻናት ከም ዝተቐትሉ ገሊጹ ነይሩ። ብድሕሪኡ ብዝሕቶም ኣብዚ ኩናት ዝሞቱ ደቂ ኣንስትዮን ህጻናትን ድማ ካብ 69 ሚእታዊት ናብ 52 ሚእታዊት ኣውሪድዎ ከም ዝነበረ ይዝከር። እስራኤል እቲ ሕብራት ሃገራት ካብ ሓማስ ኣብ ዝረኸቦ ናይ ሓሶት መረዳእታ ይምርኮስ ከም ዘሎ ዘርእያ ክትብል ነቒፋ። ሕብራት ሃገራት እቲ ዝረኸቦ ጸብጻባት ካብቲ ብሓማስ ዝመሓደር ቤት ጽሕፈት ሚድያ መንግስቲ ዝመጸ ዘይኮነስ ካብቲ ብሓማስ ዝመሓደር ሚኒስትሪ ጥዕና ጋዛ ኣብ ዝረኸቦ መሃዛት ይምርኮስ ከም ዘሎ ይገልጽ። ብሓማስ ዝመሓደር ቤት ጽሕፈት መንግስታዊ ሚድያ መጥቃዕቲ እስራኤል ኣብ 15,000 ህጻናት ከም ዝቐተለ ይገልጽ። ትማሊ ብዓርቢ ማዕከን ዜና ኣሶሲየትድ ፕሬስ ኣብ ዝሃቦ መግለጺ ትንተና ኣብ መረዳእታ ሚኒስትሪ ጥዕና ጋዛ ብዝሕ ናይቶም ኣብ ኩናት እስራኤልን ሓማስን ዝተቐትሉ ፍልስጤማውያን ደቂ ኣንስትዮን ህጻናትን ኣዝዩ ዝነከ ይመስል ኢሉ። እዚ ምስ ምንካይ ጻዕቂ መጥቃዕቲ ኣየር እስራኤል ዝተኣሳሰረ ምዃኑ ብዘይ መንግስታዊ ጉጅለ መጽናዕቲ ኣሜሪካ ዝኾነ CNA ዝሰርሕ ኪላ ተቒሱ ገሊጹ። ይኹን እምበር እስራኤል ኣብ ልዕሊ ጋዛ ተካይዶም መጥቃዕቲ ነፈርቲ ይቕጽል እዩ ዘሎ። ብሓሙስ ንጎ ኣብ ማእከላይ ጋዛ ብብዝሒ ተመዛበልቲ ተዓቒቦምሉ ኣብ ዝነበረ ቤት ትምህርቲ ብዝተፈጸመ መጥቃዕቲ ብውሕዱ 35 ሰባት ከም ዝቐተሉ ይንገር። ኣሜሪካ በቲ መጥቃዕቲ 14 ህጻናት ከም ዝተቐትሉ ዝገልጽ ጸብጻባት ከም ዝበጽሓ ገሊጻ። እስራኤል ግን በቲ መጥቃዕቲ ተቐቲሎም ዝበለቶም ኣስማት 17 ኣባላት ሓማስን ፍልስጤምን ወእስላማዊ ጅሃድን ዘርዚራ። ድሕሪ መጥቃዕቲ ኣብ ጥቓ ሆስፒታል ኣልኣቅሳ ዝነበሩ ጉጅለ ዓለም ለኸ ደው ሃልቦ ሓካይም ኣብቲ ዕለት ዝነበረ ነውፂ ከም ዝተዓዘቡ ተዛሪቦም። እቲ ትካል ኣብ ዝሓለፈ 24 ሰዓታት ብውሕዱ 70 ዝሞቱ ሰባት ከም ዝወፁን ልዕሊ 300 ከም ዝቆሰሉን ብምግላጽ መብዛሕትኦም ደቂ ኣንስትዮን ህጻናትን ከም ዝኾኑ ሓቢሩ። እምበር ከስ ዝኸበርኩም ተኸታተልትና ናይ ሰዓት ዜናዊ መሰናዶ ናብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።